سلام كبرات هتاتلتي إن حزي سعود عرب تركن باكستان نحبار مكلغال سمعنات كم زخت ماز جلس حبريتام سراوي السودان متقعتي درون RSF كم زبشلة مجلسون قدم منسر السودان عن حدا منستر كاب سلطانو كم زسقوقون أب سنعفة جيتات بسلام ومن قد المفتاح على مس سمينار كم سخايدن أبالات منستر مكلغال إيرترا أب عودي وديت سلطنا موسى دومز جلس حبريتام أب زوبا دوب تجراي دوبات عفار أب منغو استفلالي حيلتات جيتات كم استخايدن أمريكا نزيقات دوب السودان ماينامارن توهاي بوزنبرة نعوبا درجة كل عال كم زو سنة حلافي مكلغال سراويت أمريكا دما مس إيران كابزل وطري موصو منقدي كم زاد اللي مقلاسون أب والقايت برتعو تادرو متقعتي كم استفز أمن خبيد قدات كم زوردن زقلس حبريتا نابخم كنبلينا كسامو داتا مسانات أنيحهم كتكاتول بخبر عدمكم سراوي تجراي بنزكيدو اوبريشن بوجن خلتو مسوعات مقصلتن كم زقاطه مستغلص اكو انت هنا سراويت ابي احمد مشارحتن غنا خبيد هلقيت كم زقاطه متغلصيم اتيو استخايده اب والقايت كم زخونه زغلصو منጭታት ወራር ኃይሊ ሁነታት ሰላም ይሉ ኣብ ዝደቀሰሉ ለይቲ ከባቢ ሰዓት 10 መጥቃዕቲ ከም ዝጀመረ ካብቲ ግንባር ሰርኸ በሕብሬታ ኣምለኽ ኣብ ከባቢ ሰንዓፈ ግጭታት ንምፍታሕ ዝዓለመ ሰሚናር ከም ዝተኻየደ ተገሊጹ ኣብ ሰንዓፈ ከባቢያን ዝተራዩ ዝተፈላለዩ ግጭታት ንምፍታሕ ዝዓለመ ሰሚናር ምክያዱን ነቶም ግጭታት ብሰላማዊ መንገዲ ንምፍታሕ ጻዕርታት ይካየድ ከም ዘሎ ወግዓዊ ሚድያታት ኤርትራ ሓቢረን ካብ 23 ምምሕዳር ከባብታት ንኡስ ዞባ ሰንዓፈ ዝመጹ ኮሚቴታት ዕርቂ ዝተሳተፈሉ ሰሚናር ግጭታት ብማሕበራዊ ባህሊ ኣቢልኻን ምፍታሕ ዕላማ ዝገበሩ ምዃኖም ዘመላኸተ መግለጺ ግጭት ኣብ ኸንዲ ብፍርዲ ብዕርቂ ክውዳእ ወሳኒ ምዃኑ ድማ ተገሊጹ እዩ ካብ መደብር ፖሊስን ዓፈ ዝተረኸበ ሓበሬታ ከም ዝገልጾ ኣብቲ ሰሚናር ሽማግሌታት ዕርቂ ናይ ኤርትራ ሕጊ ተመርኪዞም ግቡእ ናይ ዕርቂ መስርሕ ክፍጽሙ መተሓሰቢ ምቕራብ እውን ተገሊጹ እዩ እዚ ከም ዝብሉ እናሃለወ ኣብ ኤርትራ ሚኒስትር ምክልኻል ኤርትራ ፍሉይ ስልጠና ከም ዝሃበ ተገሊጹ ኣባላት ሚኒስትር ምክልኻል ኤርትራ ኣብ ቤት ጽሕፈት ዋና ኦዲተር ምስ ሚኒስትር ፋይናንስን ሃገራዊ ልምዓትን ብምትሕባር ዝተዳለወ ስልጠና ግቡእ ትምህርቲ ቀሲሞም ከም ዘለዉ ተገሊጹ እቲ ኣብ ክልተ መድረኻት ዝተዋሃበ ስልጠና ካብ ሚኒስትር ምክልኻል ዝተፈላለዩ ትካላት መንግስትን ዝመጹ 23 ደቂ ኣንስትዮ ዝርከብዎም 75 ኣባላት ከም ዝሰልጠኑ እውን ክፍለጥ ተኻኢሉሎም ሚኒስትር ምክልኻል ኤርትራ ዓቕሚ ኣባላቱ ንምዕባይ ዝዓለመ ቀጻሊ ስልጠናታት ኣብ ምውዳብ ከም ዝርከብን ናይቲ ክፍሊ ጸብጻባት ዝገልጹ ኮይኖም ንውሽጣዊ ስራሕ ኦዲተራት ኣብ ዝምልከት ዝተኻየደ ስልጠና ንጽፈት ስራሕ ናይቲ ሚኒስትር ውሳነ ምዃኑ ድማ እቲ ጸብጻብ ወሲኹ የረድእ እዩ ስዑድ ዓረብን ቱርክን ፓኪስታንን ሓበራዊ ስምምዕነት መከላከያ ከም ዝፈረማ ተገሊጹ ስዑድ ዓረብ ቱርክን ፓኪስታንን ኣብ ልዕሊ ሓንቲ ካብኣተን ዝወርድ መጥቃዕቲ ከም መጥቃዕቲ ኣብ ልዕሊ 3 ዝተቆጺሩ ዝምከተሉ ናይ ሓባር ስምዕ ምክልኻል ከም ዝፈረማ ተገሊጹ እቲ ስምዕነት ወራሲ ዓራት ስዑድ ዓረብ መሐመድ ቢን ሳልማንን ፕሬዝደንት ቱርኪ ረሲብ ጠይብ ኤርዶጋንን ቀዳማይ ሚኒስትር ፓኪስታን ሻህባዝ ሸሪፍን ኣብ ቅድስቲ ከተማ መካ ኣብ ዘካየድ ወዘተ እዩ ተኸቲሙ ዘሎ እዚ ስምዕነት እዚ ዝመጽእ ዘሎ ድሕርቲ 28 ለካቲት ኣሜሪካን እስራኤልን ኣብ ልዕሊ ኢራን ዘካየድዎ መጥቃዕቲ ተህራንን መሻርክታን ድማ ኣብ ልዕሊ ስዑድ ዓረብን ካልኦት ሃገራት ወሽመጥ መጥቃዕቲ ብምፍጻም ንምንቅስቓስ መራኽም ንዓለም ኣገዳሲ ዝኾነ መጻበብ ሆርሙዝ ቀይሕ ባሕርን ኣብ ዝተሰንከለሉ እዋን ምዃኑ እዩ ዝግለጽ ዘሎ እቲ ኣብ መካ ዝተበጽሐ ስምምዕነት ካብ ተህራን ሓያል ገብረ መልሲ ኣጋጢሞ እዩ ዘሎ ሓደ ላዕለዋይ ኣባል ባይቱ ኢራን እቲ ውዕል ንስዑድ ዓረብ ኣያገልግልን እዩ ክብል ተዛሪቡሎ ኣባል ኮሚሽን ሃገራዊ ድሕነት ኢብራሂም ረዛኢ ኣብ ማሕበራዊ ኤክስ ገጹ ኣብ ዘስፈሮ ጽሑፍ ከምቲ ንዓመታት ጸኒሑ ንሓደ ወገን ጥራሕ ዝጠቅም ምስ ኣሜሪካ ዝነበረ ርክብ ድሕነት ኣየምጽአሎምን እቲ ምስ ቱርክን ፓኪስታንን ዝገብርዎ ናይ ወረቐት ስምምዕነት እውን ጸጥታ ከም ዘየምጽአሎም ስዑዳውያን ክፈልጡ ይግባእ ኢሎም ስዑድ ዓረብን ፓኪስታንን ዝሓለፈ ዓመት ተመሳሳሊ ሓበራዊ ናይ ምክልኻል ስምምዕነት ምውፅአን ይዝከር እዩ እቲ ሓድሽ ሓበራዊ ስምምዕነት ምክልኻል መካ ድማ ሰለስቲአን ካብተን ሓያላት ሃገራት ምስላም ዓለም ሓበራዊ ናይ ምክልኻል ውሕስነት ንምሃብ ሓቢረን ዝቆማሉ ከም ዝኾነ እዩ ዝተገለጸ RSF خبيد متقعتي درون يفصم كم زلو تغليصو ناي RSF متقعتي درون ኣብ ልዕሊ ከተማ ዲሊንግ ድሕሪ መፋቱ ሰራዊት ሱዳን ነቲ መጥቃዕቲ ድሮን ከም ዘፍሸልዎ ይገልጹሎም ኣብ ጥቃ ካዚኪል ዝተባለ ዓዲ RSF ብዝኸፈቱ መጥቃዕቲ 5 ሰባት ከም ዝሞቱ እውን ብተወሰኸ ተገሊጹሎም ሰራዊት ሱዳን ብሕልታት RSF ኣብ ልዕሊ ከተማ ዲሊንግ ኣብ ደቡብ ኮርዶፋን ዝተፈጸመ መጥቃዕቲ ሰብኣልዎ ነፋሪት ሓደገኛ ምዃኑ ዝገለጸ ኮይኑ እቲ መጥቃዕቲ ብጸረ ድሮን ክምለስ ከም ዝኽኣለ ተገሊጹ እዩ ናይ RSF ካማካዚ ሰብኣልዎ ነፈርቲ ኣብ ከባቢ ዓሪዳ ብዘላ ብርጌድ ተሃሪማ ከም ዝወደቐትን ዘመላኽቱ ጸብጻባት ሰራዊት ሱዳን ኣብ መንጎ ክልቲኦም ወገናት ኣብቲ ከባቢ ዝካየድ ዘሎ ኩናት ኣዝዩ መሪር ከም ዘሎን እውን ገሊጾም እዮም እዚ ከምዚ ኢሉን ከሎ ቀዳማይ ሚኒስትር ሱዳን ካሚል ኢድሪስ ንሚኒስትር ሃይማኖታዊ ጉዳያት በሽር ሃሩን ዓብደልከሪም ካብ ስልጣኑ ከም ዝሰጎጉ ተገሊጹሎም እቲ ቀዳማይ ሚኒስትር ብተወሳኺ እውን ኣብ ሃይማኖታዊ ንግደት ስዑድ ዓረብ ንዝከታተሉ ተወሰኽቲ ወገናት እውን ካብ ስራሕ ደው ከም ዘበሎምን ምክንያት ደው መበሊኦም ድማ ፋይናንሳዊ ጉዳያት ምዃኑን ተገሊጹሎም ብስንክ እዚ ድማ ኣብ መንጎ ሚኒስትር ሃሩን ቤት ምክሪ ሱዳንን ወጥሪ ተፈጢሩ ከም ዘሎ ዘመላኽቱ ወገናት እቲ ምትፍናን ካብ ግዜ ናብ ግዜ ይዓቢ ከም ዘሎ እውን የረድኡሎም ስምምዕነት ሰላም ጁባ ዝፈረመ ጉጅለ ምንቅስቓስ ሓርነት ሱዳን ዝመርሑ ሃሩን ቅድሚ ሕዚ ኣብ ውሽጢ ትካል ብስንኪ ምጥፋእ ገንዘብ ምሕደራዊ ጸገማትን ተኸሲሱ ከም ዝነበረ ይግለጸሎም
ኣብ ቦስተን ቺካጎ ዝርከቡ ክልተ ናይ ፌደራል ዳኛታት ምምሕዳር ፕሬዚደንት ትራምፕ ካብ ደቡብ ሱዳንን ማይናማርን ንዝመፁ ስደተኛታት ተዋሂቡ ዝነበረ ግዝያዊ ናይ ዕቁባ ደረጃ ከምኡውን ካብ ሃገር ናይ ምስጓጉ ከለላ ከቋርጽ ከም ዝፈቐደ ተገሊጹ። እዚ ውሳነ እዚ ዝተመሓላለፈ ላዕለዋይ ቤት ፍርዲ ሕቡራት መንግስታት ኣሜሪካ ዝሓለፈ ወርሒ ካብ ሃይትን ሶርያን ንዝመፁ ብኣሽሓ ዝቑጸሩ ስደተኛታት ተመሳሳሊ ዕቁባ ክለዓል ምፍቃዱ ስዒቡ እዩ። ተጣበቕቲ ሰብኣዊ መሰላት ንዜጋታት ክልተን ሃገራት ዝተዋሃበ ግዝያዊ ናይ ዕቁባ ደረጃ ንክቕጽል ዘቕረብዎ ናይ መወዳእታ ሕጋዊ ክርክር እቶም ናይ ፌደራል ዳኛታት ብዓርቢ ውድቂ ከም ዝገበርዎ ተገሊጹ። ግዝያዊ ናይ ዕቁባ ደረጃ ዜጋታት ወጻኢ ሃገሮም ቲቢኤስ ዜጋታት ወጻኢ ሃገራት ሃገሮም ብስንኪ ብተፈጥሮ ሓደጋ ወይ ድማ ብኻልእ ኣገደድቲ ኩነታት ኣብ እትርከበሉ እዋን ናብ ኣሜሪካ ናይ ስራሕ ፍቃድን ካብ ማእሰርቲ ወይ ድማ ምስጓግ ከለላ ዝህብ ስርዓት ምዃኑ ይፍለጥ እዩ። ትካል ዜና ሮይተርስ ከም ዘብጸቦ ምቁራጽ እዚ ዕቁባ ንኣስታት 332 ዜጋታት ደቡብ ሱዳንን 4000 ዝኾኑ ስደተኛታት ማይናማርን ካብቲ ከለላ ኣውፅዎም ከም ዘሎ ተገሊጹ እዩ። ተጣበቕቲ ሰብኣዊ መሰላት እዞም ስደተኛታት ኣብ እዋን እቲ ሕጋዊ ክርክር ብዝረኽብዎ ምምሕዳራዊ እገዳ ኣብ ኣሜሪካ ሰሪሖም ናይ ምንባር መሰል ረኺቦም እኳ እንተነበሩ እዚ ሓድሽ ናይ ቤት ፍርዲ ውሳነ ሕዚ እውን ኣብ ግጭትን ዘይምርግጋእን ናብ ዝርከበ ሃገሮም ክሰጎም ከም ዝኽእል እዩ ኣጠንቂቕዎም ዘሎ። ቀዳማይ ውሳነ ላዕለዋይ ቤት ፍርዲ ሚኒስትር ውሽጣዊ ጉዳያት ኣሜሪካ ኣብ ልዕሊ ዜጋታት ዝተፈላለዩ ሃገራት ዘሎ ናይ ዕቁባ ደረጃ ንምልዓል ዘካየዶ ጻዕሪ ታሕትዎት ኣብያተ ፍርዲ ንኸየቋርጽዎ ገዲቡ እዩ ዘሎ። ጠበቓታት ኢሚግሬሽን ኣብ ልዕሊ እቲ ሚኒስተር እዚ መሰል ናይ ምቁራጽ ስልጣን የብሉን ብምባል ሓድሽ ክርክር እኳ እንተልዕለ ኣብ ቦስተን ዳኛ ዲስትሪክት ፓቲ ሳሪስ ነቲ ክርክር ውድቂ ገይራቱ እያ። እታ ዳኛ ነዚ ክርክር እዚ ምቕባል እቲ ሚኒስተር ናይ ዕቁባ ግዜ ናይ ምንዋሕ ስልጣን እውን ኣብ ሕቶ ዘእቱ እዩ ክትብል ገሊጻ እያ። ኬሌን እውን ብተመሳሳሊ ኣብ ልዕሊ ስደተኛታት ማይናማር ብተመሳሳሊ ነቲ ክርክር ውድቂ ገይርዎ እዩ። ሚኒስትር ውሽጣዊ ድሕነት ኣሜሪካ ካብ 2011 ጀሚሩ ግጭት ኣብ ዘየቋርጸላ ደቡብ ሱዳንን ካብ ናይ 2021 ወታደራዊ ጽልዋ ንድሓር ኣብ ፖለቲካዊ ቁልውሎ ኣብ ዝርከቡ ዜጋታት ማይናማር ዝተዋሃበ ግዝያዊ ዕቁባ ንምልዓል ኣብ ሕዳር 2025 ምንቅስቓስ ከም ዝጀመረ ይዝከር እዩ። እቶም ሓደሽቲ ናይ ፍርዲ ውሳነታት ካብቶም እቲ ሚኒስተር ዝወሰኖም ቤት ፍርዲ ተኣጊዶም ዘለዉ ጉዳያት ምቁራጽ ዕቁባ ዜጋታት ኢትዮጵያን ሶማልያን ጥራሕ ከም ዝተርፉ ገሊጾም እዮም። ኣብ ኤክስ ገጹ ድማ እዞም ምምሕዳራዊ እገዳታት ኣብ ዝጸንሕሉ ነፍሲ ወከፍ መዓልቲ ህዝቢ ኣሜሪካ ዝመረጾን ዝደልዮን ንኸይረክብ ዝኽልኣሉ መዓልቲ እዩ ብምባል ኣቋሙ ኣነጺሩ እዩ። ሓላፊ ጠቕላላ ስታፍ ሓይልታት ምክልኻል ኣሜሪካ ጀነራል ዳይን ኬን ኣብ ዝሓለፈ ሕድር ሰሙናት ሕቡራት መንግስታት ኣሜሪካ ምስ ኢራን ካብ ዘለዋ ውግእ መውፅእ መንገዲ ከም ዘድልያ ብውልቂ ምዝራቡ ተሰሚዑ። ሲኤንኤን ነቲ ጉዳይ ብቐረባ ንዝፈልጡ ምንጭታት ተቐይሱ ከም ዝሓበሩ እቲ ጀነራል ኣብዚ ሕዚ እዋን ዝሕሰቡ ዘሎ ወታደራዊ ኣማራፅታት ሓደጋ ከስዕቡ ከም ዝኽእሉ ከምኡ እውን ናይ ኣየር መጥቃዕታት ጥራሕ ዕላማታት እቲ ምምሕዳር ክዕውቱ ከም ዘይኽእሉ እምነት ከም ዘለዎ ገሊጹ እዩ። እቲ ጸብጻብ ወሲኹ ከም ዝሓበሩ ኣሜሪካ ኣብቲ ውግእ ኣብ ወሳኒ ናይ ውሳነ መስቀላዊ መንገዲ ከም ዘላ ዝኣመነ ጀነራል ኬን ጥራሕ ከም ዘይኮነን እቲ ጀነራል ብዛዕባ እዚ መውፅእ መንገዲ ክውሰዱ ብዛዕባ ዝኽእሉ ኣማራፅታት ምስ ላዕለዎት ኣማኸርቲ ፕሬዚደንት ትራምፕ ከም ዝተማየጠ እውን ተገሊጹ እዩ። ካብዚኣቶም ድማ ምክትል ፕሬዚደንት ጄዲ ቫንስ፣ ሓላፊ CIA ዝኾነ ጆን ራትክሊፍ፣ ሚኒስትር ጉዳያት ወጻኢ ማርኮ ሩቢዮ ከም ዘለዎም ተሓቢሩ እዩ።